Radio Erena. Naza dimtsi Eritrean. Radio Erena. Naza dimtsi Eritrean. አብ ሕወት ቁጠባን ምብርባር ወፍርን ሃገራት ምብራቅ አፍሪካ ዘተኮረ ዞባዊ ዋዕላ ኣብ ሩዋንዳ ይካየድ ኣሎ። ኣብ መንበር ቤት ጀነራል ኣልቡርሃን ተታሒዙ ዝፀንሐ ቀዳማይ ሚኒስትር ዓብደላ ሓምዶክ ናብ ቤቱ ተሰጋጊሩ። ሱዳን ካብ ኣባልነት ሕብረት ኣፍሪቃ ተኣጊዳ። ኣብ ካምፓላ ዝተኻየደ ክልተ መጥቃዕትታት ኪዳን ዴሞክራሲያውያን ሓይልታት ዝተባህለ እስላማዊ ምንቅስቓስ ፈፂምዎ ክብል ፖሊስ ገሊጹ። ሰላም ክቡራት ተኸታተልቲ ሬድዮ ኤረና። ሎሚ ዕለት 28 ጥቅምቲ ፈነወና ዝርዝር ትሕሶዞም ማርእስታት ብምቕዳም ክፍልም እዩ። ቀፂሉ ዝተፈላለየ ትሕሶታት ኣዳሊናልኩም ኣለና። ክሳብ ፍጻሜ ምሳና ክትፀንሑ ብኽብሪ ንዕድም። ኢዛዓት ኤረና ደወልያ ሰውት ኤሪትሪ ሙስተቂል ሬድዮ ኤረና ናፃ ድምፂ ኤርትራውያን። ዕለታዊ ዜና ካብ ዝተፈላለየ ሃገራት ምብራቅ ኣፍሪቃን ሕቡራት ሃገራት ዝርከብዎም ኣህጉራዊ ትካላትን ዝተወከሉ ኣሳትሚቲ ሰበስልጣን ፈፀምቲ ኣካላትን ወነንቲ ብርኪ ቁጠባን ዝተሳተፍዎ ዞባዊ ዋዕላ ኣብ ሩዋንዳ ይካየድ ኣሎ። እዚ መኸተ ንሕውየት መስሕብ ወፍርን ቀጻሊ ዕብየትን ቁጠባን ምብራቅ ኣፍሪቃ ብዝብል ቴማ ካብ 27 ክሳብ 29 ጥቅምቲ ኣብ ከተማ ኪጋሊ ዝካየድ ዘሎ መበል 25 ዋዕላ ከም መቐፀልታ ናይቲ በብእዋኑ ክካየድ ዝፀንሐ ርክብ ሰበስልጣንን ክኢላታት ቁጠባ ንግድን ወፍርን እዩ። ወኪል ቁጠባዊ ኮሚሽን ሕቡራት ሃገራት ኣብ ምብራቅ ኣፍሪቃ ዶክተር ማማ ኬይታ ኣብ መኽፈት እቲ ዋዕላ ብዘስማዓቶ መደረ ለበዳ ኮሮና ቫይረስ ንቁጠባዊ ንጥፈታት ኣብቲ ዞባ ንዝርከባ ሃገራት ከም ዘዳኸሞ ብምጥቃስ ኣብቲ ዋዕላ ሰበስልጣን መንግስትን ክኢላታትን ብዘካይድዎ ዘተ ንሕውየት ቁጠባን ምብርባር ወፍርን ንግድን ሓጋዚ ከም ዝኸውን ገሊጻ። ኣብ 2018 ዝተመስረተ ናፃ ናይ ንግዲ ከባቢ ኣህጉር ኣፍሪቃ ወይ ኤኤፍሲ ኤፍቲኤ ሓደ ካብቲ ንሕውየትን ምብርባርን ቁጠባ ንግድን ወፍርን ምብራቅ ኣፍሪቃ ክኸውን ከም ዝኽእል እውን እታ ወኪል ሕቡራት ሃገራት ኣገንዚባ። ናፃ ናይ ንግዲ ከባቢ ኣህጉር ኣፍሪቃ ካብ ሓደ ጥሪ 2021 ናትሒዙ ናብ ግብሪ ንምስግጋሩ ኣብ መስርሕ ከም ዘሎ ዝፍለጥ ኮይኑ ብዘይካ ኤርትራ ኩለን ሃገራት ኣፍሪቃ ዝኸተማሉ ቁጠባዊ ስምምዕ እዩ። ኣብዚ ንወከልቲ 14 ሃገራት ምብራቅ ኣፍሪቃ ዓዲሙ ኣብ ሩዋንዳ ዝካየድ ዘሎ ኣብ ቁጠባ ንግድን ወፍርን ዘተኮረ ዞባዊ ዋዕላ ኤርትራ ብዛዕባ ተሳተፍ ምህላዋ እውን ኣይተሓበረን። ብዕልዋ ካብ ስልጣኑ ዝተኣለየ ቀዳማይ ሚኒስትር ሱዳን ዓብደላ ሓምዶክ ናብ ናይ ገዛ ማሕይር ከም ዝተሰጋገረ ተሓቢሩ። እቲ ቀዳማይ ሚኒስትር ኣብ መንበሪ ቤት ናይቲ ዕልዋ ዝመርሐ ጀነራል ኣልቡርሃን ተታሒዙ ድሕሪ ምፅናሕ እዩ ብ26 ጥቅምቲ ናብ ቤቱ ተሰጋጊሩ ኣብ ናይ ገዛ ማሕይር ክፀንሕ ተኣዚዙ። ብጀነራል ዓብደልፈታሕ ኣልቡርሃን ዝምራሕ ወተሃደራዊ ጉጅለ ሱዳን ብ25 ጥቅምቲ ኣብ ልዕሊ መሰጋገር መንግስቲ ዕልዋ ብምክያድ ቀዳማይ ሚኒስትር ዓብደላ ሓምዶክ ዝርከቦም ሓያሎ ኣባላት ናይቲ ሲቪላዊ ወገን እዩ ኣሲሩ። ካብ ህዝቢ ሱዳንን መላእ ማሕበረሰብ ዓለምን ተሪር ተቃውሞ ገጢሞ ዘሎ ወተሃደራዊ ጉጅለ ሱዳን ነቲ ቀዳማይ ሚኒስትር ናብ ናይ ገዛ ማሕይር እኳ እንተሰጋገሮ ዝበተኖ መሰጋገር መንግስቲ ዳግም ከም ዘየቕውም ደጊሙ ገሊጹ ኣሎ። ምስ ቀዳማይ ሚኒስትር ብቴሌፎን ክዘራረብ ዝኽኣለ ጸሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ማእሰርቲ ዝርከቡ ካልኦት ኣባላት ካቢኔ ሚኒስትራት ናይቲ መሰጋገር መንግስቲ እውን ክፍትሑ ጸዊዑ። ኩናት ሓድሕድ ንምውጋድ ምእንቲ ሃገራዊ ድሕነት ብዝብል ንመሰጋገር ባይቶ በቲኑ ዘሎ ብጀነራል ኣልቡርሃን ዝምራሕ ወተሃደራዊ ጉጅለ ሱዳን ብዛዕባ መጻኢ መደባቱ ንህዝቢ ብዝርዝር ኣይፍለጠን። እዚ ከምዚ ኢሉ እንከሎ ወተሃደራዊ ጉጅለ ሱዳን ኣብ ልዕሊ መሰጋገር መንግስቲ ዕልዋ ብምክያድ ስልጣን ክብሕት ምውሳኑ ዝተቃወመ ሕብረት ኣፍሪቃ ንሱዳን ካብ ኣባልነቱ ከም ዝኣገደ ፍሊጡ። ሱዳን ናብ ሲቪላዊ ስርዓተ መንግስቲ ክሳብ እትምለስ ካብ ኣባልነት ሕብረት ኣፍሪቃ ተገሊላ ከም እትጸንሕ እቲ ሕብረት ኣብ 27 ጥቅምቲ ብዘውፅኦ መግለጺ ኣነጺሩ። ኣብ ዩጋንዳ ከተማ ካምፓላ ዝተፈጸመ ክልተ መጥቃዕትታት ኪዳን ዴሞክራሲያውያን ሓይልታት ዝተባህለ ተቃውሞ ውድብ ይፈጺምዎ ክብል ፖሊስ ሃገር ገሊጹ። እቲ ብ23 ከምኡውን 25 ጥቅምቲ ኣብ ሓደ ባርን ኣብ ኣውቶቡስን ዝተፈጸመ ክልተ መጥቃዕትታት ብኣዛዚ ናይቲ ኪዳን መሓመድ ንካልቦ ዝተወጠነ ምዃኑ ኣፈኛ ፖሊስ ሃገር ፍረድ ኢናንጋ ብ26 ጥቅምቲ ኣብ ዘካየዶ ጋዜጣዊ ዋዕላ ወቒሱ።
እቲ ኪዳን ምስ ዳዕሽ ምትእሳር ከም ዘለዎ ዝገለጸ ፖሊስ ዩጋንዳ ነቲ መጥቃዕቲ ንምክያድ ተሓባቢሮም ንዝበሎም ሓያሎ ሰባት እውን ኣብ ትሕቲ ቐይዲ እትዩ ምህላው ሓቢሩ። ኣብ ካምፓላ ተወሳኺ መጥቃዕትታት ከይካየድ እውን ሓይልታት ጸጥታ ዩጋንዳ ኣብ ተጠንቀቕ ይርከቡ። ኣብቲ ዝተኻየደ ክልተ መጥቃዕትታት ብውሕዱ ሓደ ሰብ ክቕተል እንከሎ ሓያሎ ኸ ቆሲሎም ኣለዉ። ኣብ 1995 ከም ዝተመስረተ ዝንገረሉ ኪዳን ዴሞክራስያውያን ሓይልታት ፈለማ ኣብ ምዕረባዊ ዩጋንዳ ክንቀሳቐስ ከም ዝጀመረን ድሒሩ ድማ ክሳብ ዴሞክራስያዊት ሪፐብሊክ ኮንጎ ከም ዘስፋሕፍሐን ሰነዳት የመልክቱ። እቲ ኪዳን ጥሩፍ እስላማዊ ሓሳባት ንምስፍሕፋሕ ከም ዝንቀሳቐስ ዝወቅስ መንግስቲ ዩጋንዳ ምስ ኣህጉራውያን ሽበራውያን ጉጅለታት ብሓባር ዝሰርሕ ሽበራዊ ክብል እዩ ኣብ መዝገብ ገበነኛታት ኣስፊርዎ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። መደብ መንስያት ኣብ ሬድዮ ኤረና። ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና። ብሓፈሻ ብፍላይ ካ ተኸታተልቲ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓረ ሰናይ ጻንሖት። እዚ ሬድዮ ኤረና ድምፂ ራድዮ ኤረና እዩ። ሶኒ ረፋድ 25 ጥቅምቲ 2021 ላዕለዋይ ሓላፊ ወታደራዊ ቤት ምኽሪ ሱዳን ጀነራል ዓብዱል ፈታሕ አልቡርሃን ንሲቪላዊ ቀዳማይ ሚኒስተር ዓብደላ ሐምዶክን ካልኦት ሲቪላውያን መራሕትን ኣሲሩ ኣብ ርእሲቲ ወታደራውን ሲቪላውን ባይቶታት ዝቆመ መሰጋገሪ ቤት ምኽሪ መንግስቲ ሱዳን ዕልዋ ብምፍጻም ህጹጽ ድንጋግ እዋን ሓደጋ ኣውጁ ስልጣን ከም ዝተቆጻጸረ ኣፍሊጡ። ሱዳናውያን ከዓ እቲ ብ11 ሚያዝያ 2019 ዝገለፍዎ ወታደራዊ ምልኪ ዳግማይ ከይምለሶም ኣብ ከቢድ ረዓድን ሸቕላን ኣትዮም ጥራይ ዘይኮነ ንምቕልባሱ ተቃውሞኦም የስምዑ ኣለዉ። ሱዳናውያን ደቂ ኣንስትዮ ድማ ከም ወትሩ ድምፀን የስምዓ ኣለዋ። ነዚ ናይ ሕጂ ኣንጻር ወታደራዊ ምልኪ ጀነራል አልቡርሃን ዝግበር ዘሎ ህዝባዊ ምንቅስቓስ ደቂ ኣንስትዮ እንክንርኢ ንኣላ ሳላሕ ክንዝክር ግድን ይኸውን። ኣጋምሸት ዕለት 10 ሚያዝያ 2019 ኣብ ከተማ ካርቱም ኣፍ ደገ ወታደራዊ ቤት ጽሕፈት ሱዳን ፍልይ ዝበለ ክስተት እዩ ተራእዩ። እታ ብንግስቲ ኑብያ ዝተሰሜት ኣላ ሳላሕ ዝስማ ምልክዕቲ ሱዳናዊት ጎርዞ ኣብ ዝባን መኪናት ስቂላ ጻዕዳ ለወየት ተኸዲና ኣብቲ ጀነራል ዑመር አልበሽር ስልጣኑ ንኽለቅቕ እናጸውዐ ዝጓሃር ዝነበረ ናዕቢ ፍሉይ ምርኢት ፈጢራ። ኣብ ቅድሚ ሰዓብታ ነቲ ስርዓት ዝወቅዕ ግጥምታት እናዘመረት ብሰዓብታ እናተዓጀበት ዝተቐድሐ ቪድዮ ነቲ ምንቅስቓስ ፍሉይ ድፍኢት ጥራሕ ዘይኮነ ደቂ ኣንስትዮ ሱዳናውያን ኣውራ ዓንዲ ሕቆ ናይቲ ምንቅስቓስ ንፖለቲካዊ ለውጡ ምዃነን ዘግሃደ ኣጋጣሚ እዩ ነይሩ። እዛ ሽዑ ጓል 22 ዓመት ዝነበረት መንእሰይ ኣብ ኣህጉራዊ ዩኒቨርሲቲ ሱዳን ተምሃሪት ኢንጂነሪንግ እያ ነይራ። እቲ ዝተኸደነቶ ጻዕዳ ለወየትን ኣብ ስቁር ኣእዛና ዝተንጠልጠለ ከቢብ ኩትሻን ብሓፈሽኡ ኣከዳድና ብዓብኡ ኸዓ እቲ ዝምሮ ዝነበረት ግጥሚ ዘግህዶ ንሱዳናዊ ባህልን ኣከዳድናን ብምንጽብራቕ ንዕኡ ብመሓዝን ብምኽባርን ድማ ዝሓሸ ለውጢ ድፍኢት ምፍጣር ዝዓለመ ዓሚቕ መልእኽቲ ዝነበሮ ኮይኑ ንሳ ድማ ብኩሉ ሸነኻት ኣቀራርባኣ ትብዓታን ትሕዝቶኣን ከም ሓወልቲ ተዘካሪት ገይርዋ። እቲ ኣብ መወዳእታ 2018 ዝጀመረ መወዳእትኡ ኸዓ ነቲ ናይ 30 ዓመታት ወታደራዊ ምልክ ስርዓት አልበሽር መኸተምታ ዝገበረ ማዕበል ተቃውሞ ብሰንኪ ንዓረገ ዝኸደ ክብሪ መነባብሮ ድኽነት ብልሽውናን ሽቕለት ኣልቦነትን ዝተሸርጠጠ እዩ። እቲ ያፈለማ በብኸባቢኡን ከተማታትን ፋሕ ዝበለ ዝመስል ዝነበረ ናዕቢ ኣንጻር መንግስቲ ኣብ ሓፂር ግዜ ተዋሂዱ ሚልዮናት ሱዳናውያን ሰሚሮም ኣብ ጽርግያ ክወፁን አልበሽር ካብ ስልጣኑ ክግለፍ ገይሮምን እዮም። እቲ ኣውራ ኣዋሃዲ ናይ ዝምንቅስቓስ ኪዳን ናጽነትን ለውጥን ዝብል ስያሜ ዝሓዘ ማሕበር ሞያውያን እዩ። እዚ ማሕበር በብኸባቢኡ ዝተዋሃደ ደቂቕ ውዳበታት ዝነበሩ ኮይኑ ሰሌዳ ግዜን ትሕዝቶን ዝገብር ዝነበረ ህዝባዊ ናዕቢ ከምኡ ውን
ማሕበራዊ ሚድያ ዝዝርጋሕ ዝነበረ ጽሑፋትን ዘወሃህድ ሓላፍነት ዝወሰደ ማሕበር እዩ። ኣብ ከምዚ ዝበለ ድሙቕ ህዝባዊ ምልዕዓል ድማ ንግስቲ ኑባ ማለት ኣላሰላሕ ደሚቓ ብምውፃእ ንጹኑሕ እንተራ ደቂ ኣንስትዮ ኣብ ፖለቲካዊ ህይወት እቲ ሃገር መስኪራ። ንምዃኑ ኑባ ማለት ወይ ኑባውያን መን እዮም? ካብ 3100 ቅድሚ ልደተ ክርስቶስ ክሳብ 1000 ቅድሚ ልደተ ክርስቶስ ኣብ ገማግም ውሓይ ዝኒል ኑባውያን ዝበሃሉ ኣሕዛብ ይነብሩ ነይሮም። ስፍሓት ዝነብሩሉ ዝነበሩ ከባቢ ክሳብ 500 ማይላት ዝበፅሕ ኮይኑ ብዙሖም ድማ 1/3 ካብዛ ናይ ሕጂ ግብፂ፣ 3/3 ድማ ካብዛ ናይ ሎም ሱዳን እዩ ዝነበረ። እዞም ብሕርሻን ንግድን ዝነብሩ ኑባውያን ዝበሃሉ ኣሕዛብ ወላ እኳ ብዙሖም ኣብዛ ናይ ሎም ሱዳን እንተነበረ እቲ ዝሓየለ ግዛኣት ግና ኣብዛ ናይ ሎም ግብፂ እዩ ነይሩ። እቶም ዝለዓለ ሓይሊ ሒዞም ዝነበሩ ድማ ነቲ ላዕለዋይ ክፋል ምድሪ ኑባ ኩሽ ኢሎም ይፅውዕዎ ከም ዝነበሩ ናይ ታሪክ መዛግብቲ ይእምቱ። እዞም ኣሕዛብ እዚኣቶም ፍሉይ ዝገብሮም ናይ ገዛ ርእሶም ባህደን ልምድን ኣነባብራን ነይርዎም። እቲ ክሳዕ ሎሚ ተዘካርን ኩርዓት ጸለምትን ኮይኑ ዘሎ ልምዶምን ባህሎምን ግን ኣብቲ ሕብረተሰብ ዝነበረ ተራ ደቂ ኣንስትዮ እዩ። እተን ቀንዲ ተዋጋእትን ነገስታትን ደቂ ኣንስትዮ ኑባኤን ነይረን። በዚ ምክንያት ድማ ኣላሳላሕ ነቲ ካብ እኖታታ ዝወረሰቶ ናይ ቃልሲ ወኒ ኣብ መድረኻዊ ለውጢ ሱዳን ስለ ዘጋህደቶ ንግስቲ ኑባ ዝብል ስያመ ጠቢቕዋ። ሬድዮ ኤረና ናፃ ድምፂ ኤርትራውያን። ሬድዮ ኤረና ናፃ ድምፂ ኤርትራውያን። ኣብዚ ሎሚ እዋን ካብ ሃገርና ኤርትራ ወፃኢ ብኣማይት ቁፀር ዝኽእሉ ፊልምታት ይፈሪ ኣለዉ። ኣብ ነብሲ ወከፍ ኤርትራውያን መንእሰያት ተሰዲዶም ለን ዘለዎ ሃገራት ብፍላይ ከዓ ኣብ ሃገር ኡጋንዳን ኢትዮጵያን ብዙሕ ልኽላኻት ሰጊሮም ብዙሓት ፊልምታት ካብ ምርኣይ ኣዒንትና ኣይጸመዎምን። ዓይነትን ዓቕምን እዞም ፊልምታት ዝፈልን ዘለልን ኣካል ኣብ ዘይብሉ ኣብ ዩቱብ እዮም ዝዝርግሑ። ስለ ዝኾነ ድማ ኣየናዩ ዝሓሸ ፊልም ኢልካ ክትመሚ ትሽገር። ሓንቲ ካብዘን ብዙሓት ፊልምታት ን12 ሳምንታት ኣብ ኤሪሳት ክትመሓላለፍ ዝቐነየት ፊልም ካምፓልዮን እያ። እዛ ብደራሲ መብራህቱ ግርማይ ተጻሒፋ ዝተኣለየት ተኸታታሊት ፊልም ካምፓልዮን ኣብ ሃገር ኡጋንዳ ዝፈረየት ፊልም እያ። እዛ ፊልም ንኣብ ደንበ ደለይቲ ፍትሒ ዘጋጥም ሕልኽላኻት፣ ግርህነት ወዘተ ካብኡ ሓሊፉ ድማ ኣብ ኤርትራ ዘሎ ስርዓት ይኹን ካልኦት ስርዓታት ንግርህነትን ዘይዕቱብነትን ደንበ ፍትሒ ከመይ ምዝምዝዎን ይቆፂዎን እተርኢ ፊልም እያ። ነዛ ፊልም መልኪታ ይርግኣለም ፍስሐ ኣብ ገጻት ፌስቡክ ዝፀሓፈቶ ሓፂር ትዕዝብትሎ ከምዚ ዝቕፅል ከነቕርቦ ኢና። ሬድዮ ኤረና ልክዕ ኣንጻር ዓመፅ ዶ ምባል ባህሪ እዩ። ምስ ጸላኢ ናይ ሓሳብ ፍልሊ ዘይኮነ ናይ ህላወ ሕቶ እዩ። እታ እንኮ ዝከታተላ ዓብዪ ተምሳጥ ዘሕደረትለይ ፊልም ካምፓልዮን ትቕጽል እንተትህሉ ኣብዛ ሰዓት ብዛዕባኣ ይጽሕፍ ዘይኮንኩ ንዓኣ ይርኢ መሃለኹ። እንተኾነ ካብ ትዛዘም ዓርብታት ሓሊፈን ኣለዋ። ፊልም ካምፓልዮን ብጥበብ ትብዓት ብቕዓት ብኣእማንን ሚዛን ዝሓለወን መንገዲ ንህሉ ኩነታትና ብምግላጽ ዓብዪ ተምሳጥ ዘሕደረትለይ ፊልም እያ። ኣዝዩ ዝነኣዳበርክቶ ኣብ ቃልሲ ንለውጥ ክብል እደፍር። ኣብ ከም ካምፓላ ዝኣመሰለ መርገጺ ውልቀ ሞያተኛ ከይተረፈ ከም ቀረብ ዝረኣየሉ ቦታ ንዅሉ ክጥቀስን ዘይጥቀስን ዝኽእል ሕጽረታትን መሰናኽላትን ሰጊርካ ኣብ ቃልሲ ህዝቢ ኣማእዛንን ኣለባምን ስራሕ ንምብርካት ከቢድ ዋጋ እዩ ዝኽፍል ካብ ዝብል ርድኢት ጽሑፈይ ንኣድናቆተይን ምስጋናን ዓሊሙ ዝነቐለ እዩ። በቲ ኣብ መሽጎራጉር ህሉ ኩነታትና ሰርሲሩ ዝኣተወ ድርሰት ንተግባራቶም ምኹኒ ብዝገብር ብጥንቃቐ ዝተሃንፁ ጠባያት ኣነቓቓሒ ዝርርባቶምን ኣመና ከም ዝተመሰጥኩ ክገልጽ ደስ ይብለኒ። ደራሲ ኣበዲኡን ሓፍቱን ብዘለዎ ሓያል እምነት ጸባ ከም ዘስተየኒ ክነግሮ ደሊ። እቶም ናዓዒንትና ሓደስቲ ዘይኮኑ ተዋሳእቲ ንተረኦም
بزقبق سلستواتو اتوم حد استدما قبلك عبوتو ام كركبو زي كالو مياتونياتات نزفت ارو حواف اب مملا نزر ايوو تاو فاينت ادنا قوتي اقلز نخلو مأزناتن قطعتن نبوزح دمتات نستفلاليو حلمتاتن بهقتاتن بحفشا نخون النتنا زمتن اقالبو زهابة رئسن لبن دراسي زفريا بلست سرحا زبل رئيتو لني نابوليون دحرتنا مودعتا زنبد بدن حسابات واقا مخفالو ابكاربا مزعينا تسفان امنتن كحدر كيلا نيرة عوات بيتساب مماتو خاا جنا نسقعتي عبيو كمتي ابهلم زبالج اكامس اراويت زقات امسب نتا اراويت كاتيلو كتنفس كبلن كلو دمس خالا اراويت كسمع كلو زهلو سمعيت فاتيرو لي يخونجن زيادة امرتن برتا انت قالستي زيت قلب مال اختدما ترأيني فرحين شغلوتين كحب ايدلن اذا عودي سنت ببنياتاتي خم بأنو بلومن سنت ببنياتاتينا بزبلون على غريق ايزولو اتي بزحقن نقان زان وزعان هزبي كعبلل زفتن دبلغ لقدم ستات عم مفتاريو ادهيبو زولو ويون كابقان زا هزبن العلي ساحا جبو زقدسو كوينولو اذا فيلم نوتوم نحاكي سنت ببنياتات ابنت اب ارترا لعلن حقي كرقاقز فتحي خنقس اقالة سالخو نزبل كل دما ممهاريت كتكون كمتخل اامن زي تتسبخو نقر نزفة سسلا طببن نزل على التوزعبان زمتن بزحت عزبتي زي مركبة بزحات كان عزبا كتعات كتلعال هاي يستخ قدسولا قمت نيروني اب كندو اخفال مززاما نعايكوا دوم بالا زيادة يقلت اللي لابوا نايت اباب نوات ميديا عقمن كألتن زلكم نخمزي أمز أمسلو سنة ببنياتات بمتببعن حزرتاتهم بمملأن داقيمنا بلوت سراح كان رئي تراخم كتواتو زخبركم تخطاتلتي مدب منقسيات نلوم زادالنا يوم مدب كم استخطاتلكم وإنيرو بزغربنا لكم مدبات عاقبكم من تزنقعكم من كم تخونو ومن تونايو سنايك أنا إذاعة إرينا الدولية صوت أريتري مستقل ريدي إرينا ناتا دمسي إرتراويان كبرات سمعتنا نايس سعد زي حفشاو فنونا أبزي تزازي ملو سلم كتالكم نمسجن راديو إرنا نازا دمتي إرتراويان راديو إرنا نازا دمتي إرتراويان